ምዕራፍ 6 ሓደ ኻባኻትኩም ምስ ብጻዩ ነገር እንተለዎ ኣብ ቅድምቶም ኣመንት ዘይኮነስ ኣብ ቅድምቶም ዘይኣምኑ ዶ ኺፋረድ ይደፍርዩ ወይሲ እቶም ኣመንቲ ንዓለም ከምዚፈርድዋ ዶ ኣይትፈልጡን ኢኹም ንዓለም ካብ እትፈርዱ ደኣ ንእሽቱ ነገራት ንምፍራድ ከመይ ዘይትበቕዑ ንመላእኽቲ ኸምንፈርድ ዶ ኣይትፈልጡን ኢኹም ናይዛ ዓለም እዚኣ ነገር ግዳ ኸመይ ዘይንፈርድ እሞኸ ደኣ ብነገር እዛ ዓለም እዚኣ ዝዳነ እንተለኩም ስለምንታይ ነቶም ብቤተ ክርስቲያን ዝተናዕቁ ኣህዛብ ፈረዲ ትገብርዎም ከሕፍረኩም ኢለ እየ ነዝዛረብ ዘለኹ ካንዶ ኣብ መንጎ ኣሕዋት ኪፈርድ ዝኽእል ለባም ሰብ የብልኩምን ኢኹም እንተኾነ ሓው ንሓዉ ኣብ ቅድምቶም ዘይኣምኑ ይኸስስ ኣሎ ብርግጽ ኣብ ንሓድሕድኩም ምክሳስ ምህላዉ ብሱሩ ዕንወት እዩ ተበዲልኩም እንተ ትተርፉ ዶ ኣይመሓሸን ተገፊዕኩም እንተ ትተርፉ ዶ ኸ ኣይመሓሸን ንስኻትኩም ግና ንሕዋትኩም ከይተረፈ ትብድሉን ትገፍዑን ኣለኹም ሓጣኣን ንመንግስቲ ኣምላኽ ከም ዘይወርስዋ ዶ ኣይትፈልጡን ኢኹም ኣይትጋገዩ ኣመንዝራታት ወይ መምለኽቲ ጣዖት ዘመውቲ ወይ ግብሪ ሰዶም ዝገብሩ ሰረቕቲ ወይ ስሱዓት ወይ ስኽራማት ወይ ተጻረፍቲ ወይ ከተርቲ ንመንግስቲ ኣምላኽ ኣይኪወርስዋን እዮም ገሊኹም እውን ከምኣቶም ነርኩም ኢኹም ግናኸ ብስም ጐይታና ኢየሱስ ክርስቶስን ብመንፈስ ኣምላኽናን ተሓጺብኩምን ተቐዲስኩምን ጸዲቕኩምን ኢኹም ኵሉ ተፈቒድሎ እዩ ግናኸ ኵሉ ኣይጠቅምን እዩ ኵሉ ተፈቒድሎ እዩ ኣነ ግና ናይ ሓደ ነገር እኳ ግዙእ ክኸውን ኣይደልን እየ ብልዒ ንኸብዲ ከብሪ ኸዓ ንብልዒ እዩ ኣምላኽ ግና ንኽልቲኦም ኬጥፍኦም እዩ ሰብነት ንጐይታ ጐይታ እውን ንሰብነት እዩ እምበር ሰብነትሲ ንምንዝርና ኣይኮነን ኣምላኽ ድማ ከምቲ ንጐይታና ኻብ ምዉታት ዘተንስኦ ንኣና እውን ብሓይሉ ኼተንስኣና እዩ እቲ ሰብነትኩም ኣካል ክርስቶስ ምዃኑ ዶ ኣይትፈልጡን ኢኹም እሞኸ ደኣ ንኣካል ክርስቶስ ወሲደ ኣካል ኣመንዝራ ኺገብሮ ዶ ይግባእ እዩ ያ ኣይፋለይን እቶም ክልተ ሓደ ኣካል ኪኾኑ እዮም ከምዚብል ምስ ኣመንዝራ ዝዘመወ ምስ ሓደ ኣካል ከም ዚኸውን ዶ ኣይትፈልጡን ኢኹም እቲ ምስ ጐይታ ሓደ ዚኸውን ግና ምስኡ ሓደ መንፈስ እዩ ካብ ምንዝርና ህደሙ ሰብ ዚገብሮ ሓጢኣት ኵሉ ኻብ ሰብነቱ ወጻኢ እዩ ዚገብሮ ዚምንዝር ግና ኣብ ገዛእ ሰብነቱ እዩ ዚሓጥእ ሰብነትኩም ቤት መቕደስ ናይቲ ኻብ ኣምላኽ ዝተቐበልኩምዎ ኣብ ውሽጢኹም ዘሎ መንፈስ ቅዱስ ከም ዝኾነ ዶ ኣይትፈልጡን ኢኹም እምበኣር ናይ ገዛእ ርእስኹም ኣይኮንኩምን ብዋጋ ኢኹም ዝተዓደግኩም ስለዚ ንኣምላኽ ብሰብነትኩም ኣኽብርዎ።